سلام كم يتمسيوز خبركم تخططت ساعة 9 آخيلون لومي 15 تحساس تدالو زينا وشتن وزان حيزنا لكم كريمنا لنا كتكاتلنا بخبر زعدم بيترس منقص هرس زينا أب زبعان سبا أب أقداس من التمرتنا عبيت زتكور زتتخايدون وننتن مراحتن تشكركرتي حقاقات بعال مزم وقعزي مدري كخبرو صاويت قريبون من محدار نوزو بعد دنكاليا عمتاوي نتفتات صرحو قمقيمون نيجيريا كلا ايرر هاغورو كم تحاسد منكستي بوركينا فاسو كسيسون መንግስት ደቡብ ኮሪያ ንናይ 2026 ወታደራዊ ባጀት ሃገሩ ብ7.5 ሚሊዮን ተቀባቢሉ ኣሜሪካን ሩስያን ንግዳዊ ፍልልያትን ንምጽባብ ዘኽእል ዝርርብ ከም ዘካየዳ ሓቢራን ኣብ ዘባዓን ሰባት ትምህርትና ዓበይቲ ንምዕዋት ተሳትፎ መላ ሕብረተሰብ ክዓዝዝ መዘኻኸሪ ቀሪቡ ወኪል ኤሪና ተስፋ ሚካኤል ገብሬስ ዘዳለዎ ጸብጻብ ይስዕብ ትምህርትና ዓበይቲ ዕዙዝ ኣገዳስነት ዘለዎ ንቐጻሊ ትምህርቲ ኣንፈት ዝህብን ብምዃኑ ንምዕዋቱ ተሳትፎ መላ ሕብረተሰብ ክዓዝዝ ብ8-9 ታሕሳስ ኣብ ከረና ኣብ ዝተኻየደ ዘተ መዘኻኸሪ ቀሪቡ እዚ መዘኻኸሪ ኣብ ዞባዓን ሰባ ካብ 2020 ትሒዙ ንዝተሰላሰለ ናይ 5 ዓመት መደብ ትምህርትና ዓበይቲ ኣመልኪቱ ኣብ ዝተኻየደ ዘተ ይቐሪቡ ኣብቲ ኣማሓዳሪ ዞባ ኣማሓደርቲ ንኡሳን ዞባታት ሓለፍቲ ክፍልታት ዞባ ግንባርን ሓለፍቲ ትምህርቲ ንኡሳን ዞባታትን ዝተረኽቦ ዘተ ሓላፊ ጨንፈር ትምህርቲ ዞባዓን ሰባ መምህር ክፍላይ ዓንደ ሚካኤል ኣብቲ ዞባ ትምህርትና ዓበይቲ ካብ ቅድሚ ናጽነታት ሒዙ ብልዑል ተገዳስነት ክስራሕሉ ከም ጸንሐ ብምሕባር እቲ ዘተ ህልው ኩነታት ትምህርትና ዓበይቲ ብምድህሳስ ኣብ መጻኢ ብዝለዓለ ክስራሕሉ ባይታ ዘንጽፍ ምዃኑ ገሊጹ ኣብ ዞባዓን ሰባ ንመደብ ትምህርትና ዓበይቲ ማለት መደብ ዓርዮት ምሸታዊ ትምህርትን ምጥፋእ ማህይምነትን ዘገልግላ 176 ኣብያተ ትምህርቲ ከም ዘለዋ ክግለጽ ከሎ ቁጥሪ ናይቶም ማህይምነት ዘጥፍኡ ዜጋታት ካብ ግዜ ናብ ግዜ እናዛየደ ይመጽእ ምህላው ኣብቲ መድረኽ ዘተ ተሓቢሩ ኣብ ክፍሊ ትምህርትና ዓበይትን ሜድያን ሚኒስትሪ ትምህርቲ ሓላፊ ጨንፈር ምውጣን ስርዓተ ትምህርቲ መምህር ትካቡ ኣይሞት ብወገኑ ቀንዲ ዕላማት ዘተ ቀዳምነታት ብምልላይ ኣገባባት ተሓዛን ትግባርን በጽሒ ስራሕ ንምንጻር ውጥን ዝቕጽል 5 ዓመት ንምድላው ከምኡውን ውጽኢታውነት ተሰላሰሉ መደባት ንምግምጋም ምዃኑ ብምብራህ እቲ ዘተ ሓበራዊ መረዳእታ ንምፍጣር ኣገዳሲ ከም ዝኾነ ኣነጺሩ ተሳተፍቲ ናይቲ ዘተ ንኤሪና ብዝሃብዎ ሓበሬታ ካብ ኣገደስቲ መደባት ጽላት ትምህርቲ ዝኾነ ንጥፈታት ትምህርትና ዓበይቲ ንቐጻሊ ትምህርቲ ባይታ ዘንጽፍ ከም ዝኾነ ብምሕባር ተመሳሰልቲ መድረኻት ናይ ምባኻል በሪ ብምርሓው ንዝውሰዱ ተበግስቶታት ናህሪ ዝውስኹን ንሸቶታት ዘለቐ ልምዓት 2030 ንምስማር ዝሕግዙን ምዃኑ ኣስሚሮምሎም ኣማሓዳሪ ዞባዓን ሰባ ኣምባሳደር ዓብደላ ሙሳን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትና ዓበይትን ሜድያን ኣቶ ገብረ ዝገደማማ መወዳእታ እቲ መደብ ንንጹር ራእይ መንግስቲ ኣብ ጽላት ትምህርቲ ዘብርህ ምዃኑ ብምሕባር ምሁር ሕብረተሰብ ንቑሕ ወለዶ ስለ ዝፈጥር መደባት ትምህርትና ዓበይቲ ንምዕዋት ኩለን ኣካላት ብዝሓየለ ክሰርሓ ኣዘኻኺሮም ወነንትን መራሕትን ተሽከርከርቲ ሕጋጋት በዓል መዚ መጓዓዝያ ምድሪ ከኽብሩ ሳዊት ቀሪቡ ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ ወነንትን መራሕትን ተሽከርከርቲ ብሕጋጋትን መምርሒታትን በዓል መዚ መጓዓዝያ ምድሪ ተማሲዞም ክነጥፉ ጊዜያዊ ዋና ዳይሬክተር ናይቲ በዓል መዚ ኣቶ ፋኑኤል ጸጋይ ጸዊዑ ኣብ ቀዳሞት 9 ዋርሕ ናይዚ ዓመት ንዝተዓመኑ ንጥፈታት ኣመልኪቱ ኤሪና ዝሃቦ ሓበሬታ 254 ሞተር ብሽክለታ 94 ብኤሌክትሪክ ዝንቀሳቐሳ ተሽከርከርቲ ከምኡውን 762 ትራክተራት ሓድሽ ሰሌዳ ከም ዝዓጠቓ 323 ተሽከርከርቲ ድማ መስርሕ ምትሕልላፍ ዋነት ከም ተኻየደለን ገሊጾም ምምዝጋብ ዋነት ተሽከርከርትን ምዕጣቕ ሰሌዳን ግድነታዊ ምዃኑ ዘዘኻኽረ ኣቶ ፋኑኤል ዝተሸጠት መኪና ኣብ ውሽጢ 60 መዓልታት ዋንነት ምዘይተመሓላለፉ እሞ ሓደጋ ምስ ትፍጽም ናይ ህይወት መድሕን ስለ ዘይፍቀዳ ጉዳይ ዋንነት ቀዳምነት ክወሃቦ ተሓሳሲቡ ንዓመታዊ መርመራ ማለት ቦሎ ክላውዲዮ ብዝምልከት ድማ ኣብ ዝተጠቕሰ ኣዋርሕ ንመርመራ ካብ ዝቐረባ 30,843 ተሽከርከርቲ እተን 28,852 ክሓልፋ ከለዋ 1,991 ብዝተፈላለየ ጉድለት ከም ዝተረፋ ድሕሪ ምሕባር ዓመታዊ መርመራ ዘይምክያድ ንዘይተደልየ መቕጻዕቲ ከም ዘቃልዕ ሓቢሩ
ኣብ መላእ ሃገር 142 ትካላት ትምህርቲ ምምራሕ መኪና ከም ዘለዋ ብምጥቃስ ኣብ ውሽጢ 9 ወር ሓሳት 52,000 ተምሃሮ በብደረጃኦም ንፈተና ከቕርባ ከለዋ 33,626 ከም ዝሓለፉ 18,369 ድማ ከም ዝተረፉ ብምልካት ንዝርአ ዘሎ ብዝሒ ምትራፍ ተገንዚበን ኣብ ተምሃሮን ኣድህቦ ክገብራ ተላብዩ ኣብ መወዳእታ ኣቶ ፋኒኤል ንዝተኻየደ ቁፅፅራዊ ስራሓትን ዝተበየነ ገንዘባዊ መቕፃዕትን ኣመልኪቱ ኣብ ዝሃቦ ሓበሬታ ብዝተፈላለየ ጉድለት ተኸሲሰን ዝቐረባ 3,422 ተሽከርከርቲ ብድምር ልዕሊ 14.4 ሚልዮን ናቕፋ ከም ተቐፅዓ ኣፍሊጦም መምሕዳር ዞባ ደቡብ ደንካልያ ሓለፍቲ መምሕዳር ጨንፈር ሚኒስትርታትን ማሕበራትን ኣብ ዝተረኽብሉ ዓመታዊ ንጥፈታት ስራሕ 2025 ብ10 ታሕሳስ ኣብ ዓሰብ ገምጊሙ ብመሰረት ዘቐረበ ጸብጻብ ኣብቲ ንኡስ ዞባ ትካላት ጥዕና ብዝህብዎ ዘለዎ ኣገልግሎት ክንክን ቅድመን ድሕረን ሕርሲ ካብ ዝሓለፈ ዓመት ብ4 ሚእታዊት ከም ዝዓበየ ሸፈነ ክታበት ኣብ ጽቡቕ ደረጃ ከም ዘሎ ከምኡውን ተጠቃምነት ዓይኒ ምድሪ 48 ሚእታዊት ከም ዝበፅሐ ተገሊጹ ኣብቲ ዝቐረበ ጸብጻብ ቅድሚ ናጽነት ሸፈነ ኣገልግሎት ትምህርቲ ትሑት ምንባሩ ድሕሪ ናጽነት ግን ካብ ቅድመ ትምህርቲ ክሳብ ካልኣይ ደረጃ ከም ዝሰፍሐ ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ትሑት ስለ ዘሎ ንምሕያሉ ውሁድ ጻዕሪ ከም ዘድሊ ተነጺሩ ኣብ ምምሕዳር ከባቢታት ናይቲ ንኡስ ዞባ ኣገልግሎት ቀረብ ጽሩይ ዝስተ ማይ ተዋዲዱ ህዝቢ ተጠቃሚ ከም ዝኾነ ህዝቢ ሕርሻ ተምሪ ከልምዕ ብዝተወስደ ተበግሶ 383 ፈልሲ ተምሪ ከም ተዓደለ ጥዕና እንስሳታት ንምሕላው 17,000 ጠለበጊዕ ጥሪትን ከም ተኸትባ ን160 ሓረስቶት ድማ ዝተፈላለየ ስልጠና ከም ተዋህበ እቲ ጸብጻብ ወሲኹ ረዲዩ ብዘይካዚ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ንልዕሊ 200 ስድራ ቤት ስዋኣት ደበስ ከም ተኸፍለ ብደቂ ኣንስትዮ ዝእለያ 10 ጽጉማት ስድራ ቤታት ብጥሪት ከም ተጣየሳ ከምኡውን 82 ጽጉማት ተምሃሮ ሓገዝ ናውቲ ትምህርቲ ከም ዝተገብረሎም ተገሊጹ ኣብ መዛዘምቲ ገምጋም ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ሙሳ ሓጂ ኣብ ዘስምዖ ቃል ህዝቢ ተጠቃሚ ተዋዲዱ ዘሎ ማሕበራዊ ኣገልግሎት ንክኸውን ብዝለዓለ ክስራሕ ሕርሻዊ ልምዓት ክሕይልን ግብሪ መንግስቲ ኣብ ጊዜኡ ክእከብን ኣዘኻኺሮም ኣብ ንኡስ ዞባ ድባርዋ ምምሕዳር ከባቢ ዓዲ በዝሓንስ ንቕሓት ህዝቢ ኣብ ጥዕና ንምብራኽ ብዝተኻየደ ጎስጓሳት ተርእዮ ዝተፈላለዩ ሕማማት ክንክል ከም ዝኸኣለን ኣብ ድሕነት ኣደን ዒሸልን 56 ሚእታዊት ዕብየት ከም ዝተመዝገበን ሓላፊ መደበር ጥዕና ዓዲ በዝሓንስ ነርስ መወልዳን ሚካኤል ግደ ሓቢሩ እታ መደበር ጥዕና እኹል ዓቕሚ ሰብን ዝተማልአ ናውትን ዓጢቓ ብምህላዋ እትህቦ ኣገልግሎት ከም ዝሰፍሐ ተወሰኽቲ ክፍልታት መጸበዪ ነፍሰ ጾራት ብምህናፁ ድማ ኣዴታት ግቡእ ክትትል ቅድምን ድሕረን ሕርሲ ይገብራ ከም ዘለዋ ከም ውፅኢቱ ሞት ኣደን ዒሸልን ናብ ዝተሓተ ደረጃ ከም ዝወረደ ኣፍሊጡ ነርስ ሚካኤል ኣብ ዓድታት ኣማድርን ደቂ ጽንዓን ብውህደት ወከልቲ ጥዕና ዓድን ኣመሓደርቲ ከባብን ብዝተኻየደ ስራሕ ሸፈነ ክታበት ኣብ ትሕቲ 5 ዓመት ዝዕድሚዮም ህፃናት ናብ 87 ሚእታዊት ክብክብል ከም ዝኸኣለ ኣረዲዩ ሕማም ዓሶ ንምክልኻልን ተጠቃምነት ዓይኒ ምድሪ ንምትብባዕን ብወከልቲ ዓድን መሻርክቲ ኣካላትን ቀጻሊ ጎስጓስን ክትትልን ከም ዝካየድ ብምሕባር ድማ ኣበርክቶ ነበርቲ ዝናድ ከም ዝኾነ ወሲኹ ኣብሪሁ ኣብ መደበር ጥዕና ዓዲ በዝሓንስ ካብ ነበርቲ ምምሕዳራት ከባቢ ዓዲ በዝሓንስ ደቂ ጽንዓን ኣማድርን ብዝተዋፅአ ልዕሊ 700,000 ናቕፋ ንመጸበዪ ነፍሰ ጾራት ዘገልግል 7 ተወሰኽቲ ክፍልታት ተሃኒጹ ኣገልግሎት ይህብ ኣሎ ኣብ ንኡስ ዞባ ሓጋዝ ኣብ ፋሕ ዝበላ ዓድታትን ቁሸታትን ዝጸንሑ ነበርቲ ኢዳምር እንጭናቕን ቦጉን ኣብ ምምሕዳር ከባቢ ግላስ ዓዲ ሓረስታይ ብምጥርናፎም ተጠቀምቲ ብቑዕ ማሕበራዊ ኣገልግሎት ክኾኑ ከም ዝኽኣሉ ተሓቢሩ ነበርቲ ዘን ከባቢታት ማሕበራዊ ኣገልግሎት ንምርካብ ናብ ሓጋዝን ከረንን ንነዊሕ ሰዓታት ክጓዓዙ ምጽንሖም መንግስቲ ኣብ ምእኩል ቦታ ብዘዋደዶ ትካላት ተጠቀምቲ ማሕበራዊ ኣገልግሎት ክኾኑ ከም ዝበቕዑን ዝነበሮም ጸገማት ከም ተቃለለን እቲ ሓበሬታ ወሲኹ ኣረዲዩ ኣመሓዳሪ ምምሕዳር ከባቢ ግላስ ኣቶ ኣሰናይ ጴጥሮስ ኣብ ዝሃቦ ሓበሬታ ጥርናፈ ዓድታት መነባብሮ ዜጋታት ኣብ ምምሕያሽ ዘይነዓቕ ኣበርክቶ ከም ዘለዎ ብምሕባር ኣብ ዓዲ ሓረስታይ ተዋዲዱ ዘሎ ትካላት ትምህርቲ ጥዕናን ካልእን መነባብሮም ናይቶም ነበርቲ ናይዘን ዓድታት ኣብ ምምሕያሽ ሓጋዚ ኣብ ርእሲ ምዃኑ ንክልንትናዊ ምዕባለ ድራኽ ተራ ከም ዘለዎ ሓቢሩ ኣቶ ኣሰናይ ብተወሳኺ ኣብ መስመር ከረን ሓጋዚ ትርከብ ዓዲ ሓረስታይ ርእሰ ውጥን ተኻይዱላ ን300 ዜጋታት ንመንበሪ ኣባይቲ ዝኾን መሬት ከም ተዓደለ መስመር ሓይሊ ኤሌክትሪክን ኣገልግሎት ማይን ንኽተኣታተወላ መንግስቲ ቆላሕታ ክገብረሎም ኣዘኻኺሩ ካብ ከተማ ሓጋዝ ንሸነኽ ምብራቕ ክሳብ
10 كيلومتر رحيقة تركب حارستاي بحرشا موقاسن نقدن من نوابرهم زمرحو ليلة 500 زيقاتات زلوة عديا زي خبركم تخططلت سعب بهقراب زيناتات نيجيريا كل عير هاجرو كم تحسات منجست بوركينا فاسو بعصر تحساس كسيسو منجست نيجيريا سيمي تنسان زعينتا ناي كينات نفاريت بكل عير هاجرو كم زبرر زواقسا حيل عير بوركينا فاسو السوقمتي توقتاقي من بارو بمحبار نتا نفاريت وحسب زغانا من قدي عاقيتو كم زعل بابليتو دحرت فتسامي بوركينا فاسو مالي نيجيرنا بزحالف عامت نزغمو حبرا وحايلي عب زرع على تتنقاق انح كم زعززا قليتن منجست نيجيريا تهانفاريت بسنكي تكنيكاو قداي بكل عير بوركينا فاسو كم زبررات بمتكاس بسنكون استفترة زي مكداو بذاتك تفتحو كم تدلي حبير الله زي حدش معباليتات سالستي كابتي نيجيريا عب بينين استقايدة فتنة علوان مفشال زقبرتو وتادراو دقفي السعب زرلون نيجيريا بينين نتي هاجرات معرب بحفشا فرنسا دما بفلاي عب زوبا ساحل زقبرو سلياو شارحتات كتحابا براكم صنحايو منجستي بوركينا فاسو زخصص يغن امبر نيجيريان بينين نتي كسي كنصقو صنيحنا اللوا منجست دوب كوريا ناي كلتاشان 26 وتادراو باجت هاجرو ب7.5 ميتاويت كبابيلو بز مسرد دوب كوريا نزمت عامت زغلغل 45 بليون دولار سلي علا زعابي كفالت ገንዘብ اب مترنا وتادراو عقم هاجرو كم زوعل منستر مكلخال دوب كوريا حبيرلو اتباجت اب زحلف شوعات عامتات نتتصلات كاب زوص ገንዘብ تزلع على مخانيوم تصصبات دوب كوريا زتقسو علامات سقمتي كاب غربيتا دوب كوريا كمصان زخل وتادراو سغات نمكات مخانيا تغلص اب دوب كوريا استا 30 شع وتادرات اوافيرا زلا امريكا منجس دوب كوريا ن وتادراو باجت هاغرونا ب 3.5 ميتاويت ناي جاملا هاغراوي اوتوتو كبكبلو كصوع صنيحا دوب كوريان وتادراو هلاو امريكا اب مريتا غزيف وصايتات كم تجبر تفلت كوينو اب 2030 استا 3 بليون دولار كتكفل مدب علو أمريكان روسيان نقداو في اللياتن متصباب زغل زرب كم زكايدا حبيران وكلت نقدي كلتين هاجرات اب زحلف سالستي اب دبي تراقيبهم كم تزراربون تي ركبها ناص من بارون قاليتم اتم وكلتي اب ادلات وفرين نقدن تكنولوجين كم تميايتو بمتكاس اتركب نتوساخي ناي لعلو سمز زرب بايتا كم زتا حرد يوم أمريكان روسيان غونغونتي اب غداي كينات يوكرين ككايدو زصنحا ركبات زمدنا نممحياشون وتاو مخانو زتقسو زرب يكايدا كم زلواين زحبرا هزبايت ريبابليك تشاينا أوروبا حبرتنا بغداي فريات بإلكتريك زنكاسا تشكركرتي تشاينا داغماي زتجميروم أوروبا حبرت اب تاو سدد نايتن تشكركرتي نايل علي 45 ميتايت وسخ قرص كغبر دحري موسانون تشاينا ملسا قبري دحر محابان اب منغو كلتيوم وغنات نقداو زي مقداو كم تفتر الزكاريون زي تجميرو زلا حدش زرب نتي قرصنا بزتحت درجو نمبراد معوري نقداو نتفتات كسلاسلو زغل مخانو زتقسم منستر نقدي تشاينا وصيتاو كخون زلو تسفا غليصلون بغداي وسخ قرص اب منغو مستفتر زي مقداو نقداو زمدنوم بالوتا كصلو كم زخيليو كمتصنيهم اب 2024 لعلي 700 بليون دولار زقمت نقداو من لواط زكايدو تشاينا أوروبا حبرتن تي هاز ابز عامت زين ناب استات 1 تريليون دولار كبصح كم زغل كموتو صنيح معلون أوروبا حبرت زاغيت زعابي نقداو مشاركتي تشاينا مخانيوم صبصبات زردون بايتو وكلت حزب امريكا 2026 زغلغل 900 بليون دولار وتادراو باجت نمسلع زغرب امامه اصديقون ات امامه كاب ابالات بايتو 312 ناي دغف دمص بمركب كتصدقون كلهم 112 تقاومو كم زغطو متقادحون ات باجت كابتي بريزيدنت امريكا دونالد ترامب اب ورح غنبوت ناي زعمت زحاتو متن ب 8 بليون دولار زايد كم زغونه صبصبات حبيروم زعابي كفالت باجت اب مفراين ممعبالن زمناو وتادراو نوات كم زوعلي زغل زلو
ኣሜሪካ ስግር ባሕሪ ኣብ ትገብሮ ወተሃደራዊ ወፍሪ ገዚፍ ባጀት ክስልዕ ምጽናሕ ዝተቐሱ ጸብጸባት እዚ ሓድሽ ባጀት እውን ንዑ ኣብ ግምት ዘእተወ ምዃኑ እዮም ዘረድኡ። ሓይሊ ኣሜሪካውያን ዘቤታዊ ብድት ንዓብዪ ኣብ ዝመጸሉ ዘሎ ኣብ ጽላት ምክልኻል ንዝሃለስ ዘሎ ገዚፍ ባጀት ክቃወሞ ጸኒሖም ኣለዉ። እዚ ከምዚ ኢሉ እንከሎ ባይታዊ ወከልቲ ህዝቢ ኣሜሪካ ከም ኣካል ናይቲ ሓድሽ ባጀት ምክልኻል ክሳብ 2027 ንዩክሬን $800 ሚልዮን ወተሃደራዊ ሓገዝ ንምሃብ ንዘኽእል እማመ ኣጽዲቑ። እቲ እማመ ዝጸደቐ ዩክሬን ስምምዕ ሰላም ክትቅበል ፕሬዚደንት ዶናልድ ትራምፕ ልዑል ጸቕጢ ኣብ ዝገብርሉ ዘሎ እዋን እዩ። መንግስቲ ሩስያ ሃገራት ምዕራብ ምስ ዩክሬን ዝገብሮ ወተሃደራዊ ምትሕብባር ናብታ ሃገር ዝልኽኦ ደገፍን ነቲ ግጭት ዘጋድድ ከም ዝኾነ ብተደጋጋሚ ክወቅስ ጸኒሑ። መንግስቲ ቬኔዙዌላ ሓለዋ ባሕሪ ኣሜሪካ ነዳዲ እትጽዕን መርከብ ሃገሩ ኣብ ትሕቲ ቀይዲ ንምእታው ዝወሰዶ ስጉምቲ ደፋር ዝምታ ክብል ኮኒንዎ። ኣሜሪካ እታ ዝተታሕዘት መርከብ ኣብ ልዕሊኣ ንዝተወሰነ እገዳ ብምትሓስ ካብ ቬኔዙዌላ ናብ ኢራን ነዳዲ ከተጓዓዝ ከም ዝጸንሐት ኣፍሊጣ። ይኹን እምበር ሚኒስትሪ ጉዳያት ወጻኢ ቬኔዙዌላ እቲ ብኣሜሪካ ዝተወሰደ ስጉምቲ ተፈጥራዊ ጸጋታት ሃገሩ ንምዝማት ዝዓለመ ከም ዝኾነ ወቒሱ። ቬኔዙዌላ ተፈጥራዊ ጸጋታታን ሉዓላውነታን ብጽኑዕ ከም ትሕሉ እቲ ሚኒስትሪ ብተወሳኺ ኣረጋጊጹ ኣሎ። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ኣሜሪካን ቬኔዙዌላን ተኸሲሱ ዘሎ ምትፍናን ንዓበየ ኣብ ዝመጻሉ ዘሎ እዋን እዩ። ኣብ ልዕሊ ቬኔዙዌላ ተደጋጋሚ በይናዊ እገዳታት ከተጽድቕ ዝጸንሐት ኣሜሪካ ካብ ዝሓለፈ ወርሒ መስከረም ጀሚራ ምትሕልላፍ ዕፀ ፋርስ ንምዕጋት ብዝብል ምኽንያት ወተሃደራዊ ኣህዱን ኣብ ዞባ ካሪብያን ከም ዝለኣኸት ዝፍለጥ እዩ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ምዃኑ ዝኸስስ መንግስቲ ቬኔዙዌላ እቲ ወተሃደራዊ ኣሃዱ ክስሕብ ብተደጋጋሚ ክጽውዕ ጸኒሑ እዩ። ኣሜሪካ ኣብ ልዕሊ ሃገሩ ንልዕሊ 20 ዓመታት ዝቐጸለ ተጻብኦን ሸርሕን ተካይድ ከም ዘላ እዩ መንግስቲ ቬኔዙዌላ ዝኸስስ። ኣብ ዲሞክራሲያዊት ሪፐብሊክ ኮንጎ ዝንቀሳቐስ ዕጡቕ ተቃዋሚ ሓይሊ M23 ትማሊ 10 ታሕሳስ ኣብ ምብራቓዊ ክፋልቲ ሃገር ንእትርከብ ስትራቴጂካዊት ከተማ ኢቮራ ከም ተቆጻጸረ ኣቃሊሑ። ወደባዊት ከተማ ኢቮራ ንመንግስቲ ኮንጎ ከም ምሕዳራውን ወተሃደራውን ማዓስከር ኮይና ከተገልግል ዝጸንሐት ኣገዳሲት ቦታ ከም ዝኾነት እዩ ዝሕበር ዘሎ። ዕጡቕ ሓይሊ M23 ኣብ ዝሓለፈ ሰሙን እውን ኣብ ደቡብ ቡሩንዲ ንትርከብ ስትራቴጂካዊት ከተማ ሉዊንጊን ኣብ ከባቢኣ ዝርከብ ሓያሎ ዓድታትን ከም ተቆጻጸረ ዝዝከር እዩ። እዚ ምዕባለታት እዚ ዝኽሰት ዘሎ ዲሞክራሲያዊት ሪፐብሊክ ኮንጎን ሩዋንዳን ኣብ ዝሓለፈ ሰሙን ብመንጎኝነት ፕሬዚደንት ዶናልድ ትራምፕ ኣብ ምብራቓዊ ሸነኽ ኮንጎ ዝካየድ ዘሎ ግጭት ብሰላም ንምዕራፍ ዘኽእል ውዕል ሰላም ድሕሪ ምኽታመን እዩ። ይኹን እምበር ሰዓታት ድሕሪ ትስምዕ ኣብ መንጎ ሰራዊት ኮንጎን ዕጡቕ ሓይሊ M23 ሓድሽ ግጭት ከም ተወልዐ ዝፍለጥ ኮይኑ ክልቴን ሃገራት ብምትሓስቲ ውዕል ሰላም ንሓድሕደን ይወቃቐሳ ከም ዘለዋ እዩ ዝሕበር። ብሰንኪቲ እናገደደ ዝኸይድ ዘሎ ግጭት ኣሽሓት ሰላማውያን ሰባት ናብ ጎረቤት ሃገር ቡሩንዲ ይሃድሙ ከም ዘለዉ እዩ ዝቃልሕ ዘሎ። ዕጡቕ ሓይሊ M23 ካብ ወርሒ ጥሪ ጀሚሩ ብዘካየዶ ዘሎ ግጭት ኣብ ምዕራባዊ የቕሬታ ኣብ ምብራቃዊ ሸነኽታ ሃገር ኣገደስቲ ከተማታት ከም ተቆጻጸረ ክግለጽ ጸኒሑ ኣሎ። በቲ ዕጥቃዊ ግጭት ልዕሊ 8,000 ሰባት ክሞቱ እንከለዉ ኣማይት ኣሽሓት ካብ ኣባይቶም ከም ተመዛበሉ ጸብጻባት ይሕብሩ። ብማዕደናት ሃብታም ዝኾነት ዲሞክራሲያዊት ሪፐብሊክ ኮንጎ ብሰንኪ ጸጥታውን ወተሃደራውን ቅልውላዋት ህዝባ ተጠቃሚ ጸጋታት ሃገሩ ክኸውን ከም ዘይከኣለ ይግለጽ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ዞባ ዓንሰባ ኣብ ኣገዳስነት ትምህርቲ ንዓበይቲ ዘተኮረ ዘተ ተኻይዱ። ወንንትን መራሕትን ተሽከርከርቲ ሕጋጋት በዓል መዚ መጓዓዝያ ምድሪ ከኽብሩ ጻውዒት ቀሪቡ። ምምሕዳር ዞባ ደቡብ ደንካሌ ዓመታዊ ንጥፈታት ስርሑ ገምጊሙ። ናይጄርያ ክልል ኣየር ሃገሩ ከም ዝተሓሰት መንግስቲ ቡርኪና ፋሶ ከሲሱ። መንግስቲ ደቡብ ኮርያ ንናይ 2026 ወተሃደራዊ ባጀት ሃገሩ ብ7.5 ሚሊዮን ክባብ ኢልዎ።
أمريكان روسيا نقدروا في الليات المسبب دخل زرب كم ذكايدا حبيران ز خبركم تحت زينا تفتيمون استرفوا مدباتنا السلام